السلام كوراتنا اتجس ريل بيتسا كمي كان يخم نزيت فولتني أنا هيوتي لو ما عندي دما بزعبات شات جي بي تي كنرينا بفلايك المحزي شات جي بي تي تتغيمنا زين فلت سوات شات جي بي تي كمي كتكم اللي كم تدخلوا حدا بحدا عاوزي كريكم ايه بتوسخي دما شات جي بي تي تتقوم له زلخم سوات ويكعات تتقوم له صنحهم سوات انت هاليخم كاب شات جي بي تي كرخوم زقبونا بزحت قمتات لو نساتمون ቻት ጂፒቲ ከመይና ንራብሓታትና ክንጥቀመሉ ንኽእል ኣብ ቻት ጂፒቲ ክረኽቦም ዝኽእል ጥቕምታት እንታይ እዮም ዝብል ኣብዛ ቪድዮ ንርኢ ንኸውን ስለዚ ነዚኣቶም ብትክክለኛ ኣጠቓቕማ ከመይ ክንረኽቦም ከም እንኽእል ኣብነታት ብግልፂ እናርአና ዝተፈላለዩ ቲፓት እናወሰኽና ኣብዛ ቪድዮ ንርኢ ንኸውን ቀጥታ ግን ቅድሚ ናብ ምእታውና እዚ ቪድዮ እዚ ቫይራል ንክወፅእ ናብ ካልኦት ንክባፅሕን ላይክ ሼር ብምግባር ጀምሮ ከምኡ ድማ ሳብስክራይብ ብምግባር ቤተሰብ እዚ ቻናል ኮኑ حزي نعمل لهم مدبنا كوسدكم الشيء أنا لومون عم موبايلي يخريكم نسخهم تدلخهم عم موبايلكم أنت تدلخهم أو كمبيوتر مكتسال تدخلهم كل حدا يقفل على يولن كرمي نا براوزر مخاديقنا كنقرأكم زد النقرتايو شات جي بي تي بخلته ملكا كنتقوم لنا خلينا كتا أب براوزرنا أتينا أونلاين كنتقوم لنا خلينا كلايكا شات جي بي تي زول نا بلاي ستور كيدنا أبليكيشن بمرادم أبوعلو نايوحلو أبليكيشن تتغمنا كنتقم نخلينا مالتي أنا أب براوزر نما عند خريكم انتر لكم أبليكيشن أوريدكم مكتتال تخليكم بزولة أجين أبليكيشن كام مراد أبوعلو أو براوزركم عاتيكم تتقم لزحش يخون بزمرتكم معنات مكتتال تخليكم أنا جين أب براوزر يخريكم مالتي أوكي حزي لو جوجل كروم كاتيك أتا جوجل كروم كليك جرام ساعته نازي انترفيس زي أتين يوم مالتي إذا تري وازل لكم قبل عدد زلا ناي سيرش بار أكليك جرا شات جي بي تي لخص حفيه مالتي شات جي بي تي لمسحفكم بالعالم زيلينو أنا أكليك جرا سيرش خدورة لاي مالتي أوكي وداو شات جي بي تي لمسحفنا سيرش خدورة لمسعزز لاي حزون شات جي بي تي زول بالعالم زيلينو أنا أكليك جرا مالتي እሺ ንዓይ ከም ትሪእዎ ዘለኹም ናብዚ ናይ ቻት ጂፒቲ ኢንተርፌስ እዩ እትንንዮ ምናልባት ግን ንስኹም ተጠቒምኩም ብሉ ዘይትፈልጡ እንተኾንኩም ብቐጥታ ናብዚ ኢንተርፌስ ዘየትየኩም ሎግኢን ግበሩ ይኽእለኩም ሎግኢን ግበሩ ኢሉ ክሓተኩም ንስኹም ድማ ብናይ ጉግል ኣካውንትኩም ተጠቒምኩም ሎግኢን ትገብሩ ማለት እዩ ሎግኢን ምስ ገበርኩም ቀጥታ ናብዚ ኢንተርፌስ እዚ የእትወና ማለት እዩ ናብዚ ኢንተርፌስ እዚ ምስ ኣተና ከም ትሪእዎ ዘለኹም what can I help with ይለናሎ أنا እንታይ ክሕግዘኩም ገለታት ይለናሎ ስለዚህ ቻት ጂፒቲ እንታይ ክሰርሕልና ከም ዝኽእል ንምንታይ ክሕግዘና ከም ዝኽእል ኩሎም ወዝነውቶም ዝርዝራት ለኣብነት ኢሜጅ ክሪኤት ክንገብር ተደልና ነዚ ዌብሳይት ማለት ነዚ AI እዚ ክንጥቀም ዝኽእል ኢና ስለዚህ ኣብ ቻት ጂፒቲ ኢሜጅ ክሪኤት ንገብር ንኽእል ኢና ሳምራይዝ ቴክስት እዚ ድማ ዝደለናዮ ዓይነት ጽሑፍ እቲና ሳምራይዝ ክገብረልና ወይ ከዓ ናብ ውስን ዝኾነ ሓሳባት ጀነራላይዝ ገይሩ ልኽእልና ክንእዝዞ ንኽእል ኢና መጽሓፍ እቲ ክኸውን ይኽእል እዮም እዚ ኣብዝሓ መጽሓፍ ገለጻ ዝገብሩ ሰባት ወይ ከዓ መጽሓፍ ሪቪው ዝገብሩ ሰባት እዮም ዝገብሩ ከምዚኦም ዓይነት AI ተጠቒሞም እቲ መጽሓፍ ናብዚ ብምእታው እንታይ ይገብረሎም ማለት እዩ ሳመራይዝ ይገብረሎም ሓደ ከም ዝኸውን ገይሩ ሳመራይዝ ይገብረሎም ማለት እዩ ሳመራይዝ ገይሮም ይጥቀሙ ካብኡ ናብ ኤዲዮ ቀይሮም እንታይ ይገብርዎ ማለት እዩ نعنا نخنمهارلو تمسحف أوسن دقيقات مولو مسحف كامل ننبه أوسن دقيقة ناي حدا مسحف يزيد كنفلت يقولنا ماتي سلزي زرنا يعني صحف حصر بزلا من قد كتغللنا ويكع سامرايز قبرنا ترينا عاوزي كنت كم دخلينا مالتي كودو ما ايميج انالايز قبرنا يخليو كودو ما بلانات كسرحنا يخلي نايزرنا يعني بلان قلقلسات حزي ناي سبورت بلان كبدتيك قنس يدلي قلسات لهم كم يقنص خمس لهم كم سبورت خسرح خمس لهم قلسات مولو بمولو كم زي عندك بلان كدالو ترى شات جي بي تي متكامل كالي مالتي كأوخا كود كسرحنا يخليه نزلنا عندك كود كسرحنا يخليه مالتي أنا تم حزي عبزي أزرقنا يوم بزرزر create image summarize text analyze images make plan code قالتها نخسرحنا ندلهم نقرات أو زي تايب ملكة حطه نقطة مالتي أبي عزازي أنا ساند أطري وازل لهم نشات جي بي تي زدلنا يعني تحطتها إن حتى لا بوتا تخون لا مالتي كوخا حتى أنا حتى تكلنا
ማታትሪዋ ዘለኹም ዛዚያ ናይ ሳንዱቕ ንሕና ዝደለናዮ ነገር ብቐሊሉ ንኽንረክብ ዝደለናዮ ዓይነት ሕቶ እነእትወላ ቦታ እያ ደልና ያለና ዛ ሳንዱቕ እዚኣ ሕዚ ሕቶታትና ብዝተፈላለየ መልክዕ ኢና ነእቲ ሓደ ባዕልና ዝኾነ ጽሑፍ ብምጽሓፍ ማለት እዩ ወይ ከዓ ዝኾነ ድምፂ ሪከርድ ብምግባር ትሪእዋ ዘለኹም እዚኣ ናይ ሪከርድ ምልክት ኣብኣ ድምፅና ሪከርድ ጌርና ክንሓትት ንኽእል ኢና ወይ ከዓ ፋይላት ብምእታይ ፎቶ ክኸውን ይኽእል እዩ እውን ጽሑፍ ክኸውን ይኽእል እዩ ዝኾነ ይኹን ብዘየገድስ ቪድዮም ክኸውን ይኽእል እዩ ነዛ ፕላስ ምልክት እዚኣ ተጻዒና ትፋይልና ትጽሑፍና ትቪድዮና ካብ ዘለዎ ቦታ ወይ ከዓ ሕዚ ገና ካሜራ ኣልዕልና ነእቶ ትኾይና እውን ካሜራ ኣልዕልና ብቐጥታ ናብ እዛ ሳንዱቕ እዚኣ ነእቶ ማለት እዩ ናብዛ ሳንዱቕ እዚኣ ምስ ኣተና ዳይሬክትሊ ሕዚ ንኣብነት ኤክስኤክስ መኽን ዝኾነ ፋይል ምስ ኣተና ወይ ከዓ ዝኾነ ጽሑፍ ምስ ኣተና ነዛ እዚኣ ናይ ምልክት ትሪእዋ ኣለኹም ዝኾነ ኣረው ምልክት እኒኣ ንዓ ክሊክ ጌርና እንታይ ንገብር ኣለና ማለት እዩ ንእዝዝ ኣለና ወይ ከዓ ራን ንብላ ኣለና ማለት እዩ ካብኡ ድማ ኣብዛ ትሪእዋ ዘለኹም ብፀጋማይና ዘለዋ ክልተ ጨረስ ዘለዋ ድማ ንዓ ክሊክ ጌርና ክንርኢ ከለና ኣብዚ እንታይ ይመፀልና ማለት እዩ ቶም ንቻት ጂፒቲ ብመልክዕ ሕቶ ድዩ ፋይል ብምእታው ድዩ ኣብ ቻት ጂፒቲ ውሽጢ ዝሰርሕናዮም ስራሕትታት በብግዜኡ ዝሰርሕናዮም ስራሕትታት ኣብዚ እንታይ ይገብረልና ማለት እዩ ርእስታቶም ብዝርዝር የቕምጠልና ካብኡ ኣብ ቀጻሊ ግዜ ወይ ከዓ ካሊእ መዓልቲ ኣቲና ነቶም ነገራት ንሳቶም ክንረኽቦም ንኽእል ኢና ማለት እዩ ስለዚ ኣብዚ እንታይ ይኾን ኣሎ ሂስትሪ ወይ ከዓ ዝሰርሕናዮም ስራሕትታትና ነናይ ባዕሎም ፎልደር ኣትሒዞም ለቕምጠልና ቦታ በዚ ሳይድ እዚ ምርኣይ ይከኣል እዩ ማለት እዩ እሺ ሕዚ ድማ ናብ ኣጠቓቕምኡ ንኸይድ ሕዚ ኣብዛ ትሪእዋ ዘለኹም ሳንዱቕ ሕዚ እውን ኣብዛ ዓንተዎ ዘሪአኹም ዝደለናዮ ዓይነት ሕቶ እነእትወላ ንቻት ጂፒቲ ሓቲትና ኣድሕና ክሰርሐልና ዝደለናዮ ነገር በዚ ኤአይ ዚ ጀነሬት ክገብረልና እንደልዩ ነገር እነእትወላ ሳንዱቕ ኣቲና ዝደለናዮ ሕቶ ንሓትት ማለት እዩ ሕዚ ንኣብነት ኣብዚኣ ኣነ እንታይ ኢለ ክሓትት እየ ቻት ጂፒቲ ከመይ ጌርና ክንጥቀመሉ ንኽእል ዝብል ሕቶ ክሓተ እየ ሃው ቱ ዩዝ ቻት ጂፒቲ ኢለ ክሓተ እየ ረአይዎ ኣሕዋተይ ዩዚንግ ቻት ጂፒቲ ኢዝ ሲምፕል ሄርስ ክሊር ቢግነር ፍሬንድሊ ጋይድ ኢሉ ይሁና እንዮ ሕዚ ዋት ኢዝ ቻት ጂፒቲ መጀመርያ እንታይ ኢሉ ይሁና እንዮ ቻት ጂፒቲ ማለት እንታይ ማለት እዩ ንዝብል ቻት ጂፒቲ ኢዝ ኣን ኣርቲፊሻል ኢንተለጀንስ ወይ ከዓ ኤአይ ኣሲስታንስ ዛት ካን ሄልፕ ዩ ቻት ጂፒቲ ማለት ኣርቲፊሻል ኢንተለጀንስ ኣሲስታንስ ኮይኑ ንዓና ንኽሕግዘና ንዓና ስራሕትና ንምቕላል ዝተሰርሐ ወይ ከዓ ዲዛይን ዝኾነ ሲስተም እዩ ማለት እዩ ስለዚ ቻት ጂፒቲ ከመይ ኢና ክንጥቀመሉ ንኽእል ወይ ከዓ ናይ ቻት ጂፒቲ ሃው ቱ ዩዝ ቻት ጂፒቲ ኢልና እንድሓቲትናዮ ቻት ጂፒቲ ከመይ ኢና ክንጥቀመሉ ንኽእል ንዝብል ድማ ሓደ ሕቶታት ብምሕታት ኣስክ ኩዌሽንስ እንታይ ኢና ንሓትት ዝደለናዮ ከምቲ ሕዚ ቻት ጂፒቲ ከመይ ኢና ንጥቀመሉ ኢልና ሓቲትናዮ ዘለና ከምኦም ዓይነታት ሕቶታት እናሓተትና ክንጥቀመሉ ብዙሓት ዳታታትን ክንረክብ ወይ ከዓ ዝደለናዮ ኢንፎርሜሽን ንክንረክብ እንታይ ይገብረልና ማለት እዩ ይጠቕመና ማለት እዩ ስለዚ ሓደ ሕቶ ንምሕታት ኣስክ ኩዌሽንስ ዝብል እኒአና ኣብዚ ካልኣይ ለርን ኒው ቶፒክስ ሓድሽቲ ዝኾኑ ቶፒክስ ድማ ንኽትምሃር ይገብረካ ማለት እዩ ካብኡ ድማ ራይት ቴክስት ስቶሪስ ንኽትፅሕፍ ስክሪፕትስ ንዩቲዩብ ክኾን ይኽእል እዩ ንቲክቶክ ክኾን ይኽእል እዩ ንፌስቡክ ክኾን ይኽእል እዩ ዝተፈላለዩ ስክሪፕት ንምድላው ኢሜይል ንምፅሓፍ ዝለኣብነት ዩቲዩበራት ትኾንኩም ናይ ንዩቲዩብ ሳብስክራይበራትኩም ዝኾነ ኢሜይል ክትፅሕፍሎም ተደሊኹም እና ኢሜይል ንምዝግጃው ንእሽተይ ክብር ተይልኩም ወይ ከዓ ግዜ ዘይብልኩም ኮይንኩም ብፍጥነት ኢሜይልኩም ንምድላው እንተደሊኹም እንታይ ትገብሩ ማለት እዩ ቻት ጂፒቲ ትጥቀሙ ፖኤም ግጥምታት ንምድላው ይጠቕመና ማለት እዩ ካብኡ ትራንስሌት ላንጉጅስ ካብ ሓደ ቋንቋ ናብ ካሊእ ቋንቋ ከዓ ትራንስሌት ንምግባር ይጠቕመና ካብ እንግሊዘኛ ናብ ቻይነኛ ናብ ጃፓንኛ ናብ ዝደለናዮ ዓይነት ቋንቋ ናይ ውሽጢ ዓዲ ቋንቋ ድማ ካብ ኣምሓርኛ ናብ ኦሮሞኛ ናብ ትግርኛ ብዝኾነ ኣብ ናይ ኢትዮጵያ ቋንቋታት እኳ ያን ያክል ፐርፌክት ይኾነ ስፔሻሊ ትግርኛ ቻት ጂፒቲ ብዙሕ ፐርፌክት ይኾነ ነዚ ተመራፂ ዝኾነ ኤአይ ቱል ጉግል ኤአይ ስቱዲዮ እዩ ኣብዚ ሓለፈ ሰሪሐልኩም ኣለኹ ብዛዕባ ጉግል ኤአይ ስቱዲዮ ከመይ ጌርና ንትራንስሌሽን ካብ ሓደ ቋንቋ ናብ ካሊእ ቋንቋ ትራንስሌት ከም ንገብረሉ ሰሪሐልኩም ኣለኹ ተመሊስኩም ምርኣይ ትኽእሉ ኢኹም ብዝኾነ ግን ካብ ሓደ ቋንቋ ናብ ካሊእ ቋንቋ ትራንስሌት ንምግባር የኽእለና ማለት እዩ ቻት ጂፒቲ ቀፂሉ ጀነሬት አይዲያስ
ዝደለናዮ ዓይነት ሓሳባት እቲና ጀነሬት ንኽገብረልና በቃ ብዛዕባ ሕዚ ንኣብነት ቻት ጂፒቲ ከመይ ክንጥቀመሉ ከም ዘለና ሓሳብ ድሓቂ ጀነሬት ገይሩ ሂቡና እኒኦ እዚ ከምኡ ገይሩ ዝደለናዮ ዓይነት አይድያ ናይ ዝደል በቃ ሲሉ ዝተሰምዐና ወይ ከዓ ግር ንዝበልና ወይ ከዓ ክንፈልጦ ዝደለና ክንመሃሮ ዝደለና ዓይነት አይድያታት እሱ እንታይ ይገብረልና ማለት እዩ ጀነሬት ይገብረልና ማለት እዩ ካብኡ help with school work business or content creation እዚ ድማ ብፍላይ ንተምሃሮ ኮይኑ ንመጽናዕቲ በቃ መጽሓፍቲ ህዝቢ ንኣብነት ፈተና ክቐርበኩም ይኽእል ወይ ከዓ መጽናዕትኩም ምንታን ክቐለልኩም ኣብዙ ንሓተትኩም ክትምሃሩ ትኽእሉ ኢኹም ዝኸወደኩም ነገር ኣብቲ ላንቦኩም ክትከዱ ከለኹም ክብድ ዝበለኩም ነገር ኣብዘይ ኣትይኹም እንታይ ትገብርዎ ማለት እዩ ብሪፍ ንክኾነልኩም ትገብሩ ትኽእሉ ኢኹም ወይ ከዓ ተንብብዎ ዘለኹም መጽሓፍ እንታይ ትገብሩ ትኽእሉ ኢኹም ኣብዘይ ኣትይኹም ሳመራይዝ ንክገብረልኩም ትኽእሉ ኢኹም ወይ ከዓ ዝደለኹም ዓይነት ካልኩሌሽን ክኾን ይኽእል እዩ መልሲ ዘድልዮ ሓፂር ሕቶም ክኾን ይኽእል እዩ ናብዘይ ኣትይኹም መልሲ ክትረኽቡ ትኽእሉ ኢኹም ማለት እዩ ካልኣይ ከዓ ቢዝነስ እንሰርሕ ሰባት ቢዝነስና ንምፍላጥ ክኸውን ይኽእል እዩ ወይ ከዓ ቢዝነስና ከመይ ጌርና ክነሳልጦ ከም ዘለና ቢዝነስና ከመይ ጌርና ክነካይዶ ከም ንኽእል ገለታት ከዓ ኣብ ባዕሉ ኣብ ቻት ጂፒቲ እናኣትና ክንመሃር እና ሓገዝቲ ሓሳባት ክንረክብ ንኽእል ኢና ካልኣይ ከዓ ኮንቴንት ክሪኤሽን ብጣዕሚ ወሳና እዩ ኮንቴንት ክሪኤተርስ ዩቲዩበርስ ቲክቶከርስ ኤንድ አክቲቪስት ንዘለኹም ንፖስት ክትገብርዎ ትደልዩ ወይ ከዓ ክትነጥፍሉ ትደልዩ ዘርፊ መሰረት ጌርኩም ዝደለኹም ዓይነት ሕቶታት ብምሕታት ኮንቴንት ብቐሊሉን ኣብ ሓፂር ግዜን ክሪኤት ክገብረልኩም ይኽእል እዩ ማለት እዩ ቻት ጂፒቲ ግን ከመይ ክንጀምር ንኽእል ንዝብል ድማ መጀመርያ ቻት ጂፒቲ ከምቲ ሕዚ ዝኸፈትናዮ አፕ ትኸፍቱ ወይ ከዓ ናብ ዌብሳይት ኣትይኹም ናብዚ ጉግል ክሮም ብራውዘር ኣትይኹም ቻት ጂፒቲ ኢልኩም ሰርች ብምግባር ናይ ቻት ጂፒቲ ዌብሳይት ተጠቒምኩም ብምእታው ክትከፍቱ ትኽእሉ ኢኹም ካብኡ ዝደለኹም ከምቲ ሕዚ ኣቲና how to use ቻት ጂፒቲ ኢልና ዝፅሓፍና ኣብዛ ሳንዱቕ እዚኣ ኣብኣ ኣትይኹም ከዓ እንታይ ትገብሩ ማለት እዩ ታይፕ ዩር ኩዌሽን ኦር ሪኩዌስት ኢን ዚ ሜሴጅ ቦክስ ኣብዛ ቦክስ እዚኣ ዝደለኹም ዓይነት ሕቶ ትፅሕፉ ካብኡ ራን ትገብርዋ ማለት እዩ መወዳእታ ሪድ ዘ ሪፕላይ ኤንድ ኮንቲኒው ዘ ኮንቨርሴሽን በቃ ዘይ ክተቋርጥ ትኽእል ኢኻ እንደገና ሕዚ እውን ኣሕና ህዚ ዝዳታ እዚ ሂወና ክውስኸልና እንተለይና ከምኡ እናወስኽና ንክንከይድ የኽእልና ማለት እዩ ዩ ካን ቶክ ቱ ኢት ላይክ ሂማን ልክዕ ከም ወዲ ሰብ ክትዘራርቦ ክትዋግዖ ክትሓተት ትኽእል ኢኻ ስለዚ በይነይ ኮይነ ፅምዋ ኮይነኒ ሰብ ዘይብለይ እውን ለይበሃለሉ እዋን ዳርጋ በፂሕና ኣለና ማለት እዩ ምስ ቻት ጂፒቲ ምውጋዕ ክእል እዩ ማለት እዩ ዝደለናዮ ዓይነት ካብ ሰባት ሓቲትና ክንረኽቦ እንምነዮ ወይ እንደልዮ ዝነበርና ነገር ብቐሊሉ ኣብ ጅባና ብዘላ ሞባይል ወይ ከዓ ኣብ ኢድና ብዘላ ሞባይል ተጠቒምና እንታይ ንገብር ማለት እዩ ሓቲትና ንፈልጥ ማለት እዩ ስለዚ ከም ሓውና ከም ሓፍትና ወይ ከዓ ከም ዝኾነ ኣካል ጌርና ብምውሳድ ንሓትትና ክነዋግዖም ንኽእል ኢና ማለት እዩ ካብ እንታይ ኢኸ ክሓቶ ዋት ካን ዩ ኣስክ ወይ ከዓ እንታይ ኢኹም ክትሓትዎ ትኽእሉ ንዝብል ድማ ኤግዛምፕላት ሂቡና እዩ ንኣብነት ሕቶ ተኾይኑ ዋት ኢዝ ኣርቲፊሻል ኢንተለጀንስ ኢልኩም ሕዚ ክትሓትዎ ትኽእሉ ኢኹም ኤክስፕሌን ግራቪቲ ኢን ሲምፕል ወርድስ ግራቪቲ ትብል ቃል ኣብ ሓፀርቲ ቃላት ወይ ከዓ ስፔሲፊክ ዝኾነ ቃላት ጌርካ ኤክስፕሌን ገረለይ ወይ ከዓ ኣብራህርህለይ ንብሎ ንኽእል ኢና ራይቲንግ ተኾይኑ ከዓ ራይት 30 ሰከንድ ዩቲዩብ ስክሪፕት ኣባውት ኤአይ ብዛዕባ ኤአይ 30 ደቂቃ ዝኸውን ስክሪፕት ኣዘጋጅየለይ ክሪኤት ፕሮፌሽናል ኢሜይል ብዛዕባ እዚኣቶም ንፅሑፍቲ እውን ከብለና ይኽእል እዩ ንትራንስሌሽን ድማ ትራንስሌት ዚስ ቱ እንግሊሽ ቱ ትግርኛ ቱ ኣምሓሪክ ክንብሎ ንኽእል ኢና ሪራይት ዚስ ቴክስት ሲምፕሊ ኢልና ንትራንስሌሽን ክትጥቀመሉ ንኽእል ኢና ንክሪኤቲቪቲ ተደሊና ኢኸ ንክሪኤቲቪቲ እንተደሊና ድማ ጊቭ ሚ ኤ ቪድዮ አይዲያ ፎር ዩቲዩብ ሾርትስ ንዩቲዩብ ሓፀርቲ ቪድዮታት ዝኸውን አይዲያ ወይ ከዓ ሓሳብ ሃበኒ ኢልና ክንሓቶ ንኽእል ኢና እዚ ድማ ንክሪኤቲቪቲ ኢና ማለት እዩ ንኮንቴንት ክሪኤት ላና ዝነበርና ነዚ ይኸውን ሎ ማለት እዩ ካብኡ ራይት ሞቲቬሽናል ኳይትስ በቃ ሞቲቬሽናል ዝኾኑ ፅሑፋት ድማ ሃበኒ ተልናዮ እውን ይህበና ማለት እዩ ካብኡ ንቴክኖሎጂ ነገራት
እና ንምምሃር ንለርኒንግ ንቴክ ኤንድ ለርኒንግ ድማ how to use Google AI Studio Google AI Studio ከመይ ኢና ክንጥቀመሉ ንኽእል ዝብል ሕቶ ክነሓተ ንኽእል ና ChatGPT ልክዕ ከምቲ how to use ChatGPT ነዚ ሓተትናዮ Google AI Studio ከመይ ጌርና ክንጥቀመሉ ንኽእል ኢና ChatGPT ክነሓተ ንኽእል ኢና by the way ብእንግሊዝኛ ዝፅሓፉ ፅሑፋት ምርፅ ብዘለ መንገዲ ChatGPT ጽቡቓት ዝኾኑ ስክሪፕታት ንምድላው ብጣዕሚ ሓጋዚ እዩ ማለት እዩ ካብኡ tips for best result ሓምሻይ you can continue the chat حزون ክትቅፅል ትኽእል ኢኻ በቃ ዝኾነ ሕቶ ተሓቶ ይምልሰልካ መሊስካ ታይ ትገብር ማለት እዩ ቻትካ ትቐፅል ማለት እዩ you don't need to repeat everything just say try again ዝኾነ ሓደ ግዜ ሓቲትናዮ ምናልባት ግር ዝብለና ግልፂ ገይሩ ተዘይሂቡና እንታይ ንብሎ ንኽእል ኢና ነቲ ሕቶ መሊስና ምድጋም ወይ ከዓ ሪፒት ምግባር ዘይኮነ ዝግበናስ እንታይ ንብሎ ማለት እዩ ትራይ ኣገይን እንተልናዮስ ይርድኦ እዩ ማለት እዩ ካብኡ ስታይሉ ክንቀይር ተለና ከዓ ቸንጅ ዘ ስታይል ኢና ንሓቶ ማለት እዩ እንደገና ብጣዕሚ ድራማቲክ ዓይነት መልክዕ ክህልዎ እንተለና ድማ ሜክ ኢት ሞር ድራማቲክ ኢልና ክንሓቶ ንኽእል ኢና ማለት እዩ ላንጉጅስ ንዝብል ድማ ChatGPT supports many languages including English, Amharic, Tigrinya and any more ስለዚህ ካብዚኣቶም መርፅና ክንጥቀም ንኽእል ኢና ግን ኣብዚኣ ክነግረኩም ሕዚ እውን ብርግፀኝነት ChatGPT ብደንብ ገይረ ተጠቒመሉ እየ Google AI Studio ብደንብ ገይረ ተጠቒመሉ እየ ብፍላይ ኣብ ትራንስሌሽን ChatGPT ትግርኛ ብዙሕ ይኾነ ትራንስሌሽን ጥራሕ ይኾነ ዝደልናዮ ዓይነት ኮንቴንት ክሪኤሽን ክኾን ይኽእል እዩ ዝደልናዮ ዓይነት ዳታ ንክህበና እንተደሊና ብትግርኛ እንተደለኹም Google AI Studio ተጠቐሙ ምናልባት ይርድአኒ ትብሉ ትኾንኩም ግን ኣብዚ ሕልክስክስ ብዘለ መንገዲ የማለልኩም ግን ኣምሓርኛም ድሓንዩ እንግሊዘኛ እዩ ፐርፌክት ChatGPT እንግሊዘኛ ክንጥቀመሉ ንእንግሊዘኛ ክንጥቀመሉ ከለና እዩ ጽቡቕ ዝኾነ ስራሕ ክንረክብ ንኽእል ማለት እዩ ካብኡ ሸብዓይ ኢምፖርታንት ኖት ኢሉ ይሁናንዮ ChatGPT is very helpful but always double check important info ኣብዚ ድማ ክንፈልጦ ዝግበና ChatGPT ብጣዕሚ ሓጋዛ እዩ ግን መጀመርያ ዝኾነ ሕቶ ሓቲትናዮ ሲ ዝሃበና ሓሳብ ምናልባት በተድሕና ንደልዮ መልክዕ ዘይክኸውን ይኽእል እዩ ስለዚ እንታይ ይደሊ ማለት እዩ ዳብል ቼክ ይደሊ በብግዚኡ እንታይ ንገብሮ ማለት እዩ ትራይ ኣጌን ዝናበልና ብሉፃት ዝኾኑ ነገራት ብሉፅ ዝኾነ ሓሳብ ብሉፅ ዝኾነ ዳታ ክንረክብ ንኽእል ኢና ማለት እዩ ካብኡ ዶንት ሼር ፕራይቬት ኦር ሴንሲቲቭ ዳታ ማለት ናይ ChatGPT ሕጊ ዝነክእ ወይ ከዓ ትኽክለኛ ዘይኮነ ነገር ኣናብኡ ክንእቱ የብልናይ ሓዚ ድማ ሓንቲ ብኣምሓርኛ ሕቶ ክሓተ እየ ቀፂልና ብትግርኛ ክሓተ እየ ንምንታይ መሲልኩም ማዕርኽ ነየናይ ትግርኛ ብንፁርነት ከም ንጥቀመሉ ንምርኣይ ስለ ዝደለኹ ብትግርኛ ክሓተልኩም እየ ካብኡ ሕዚ ግን መጀመሪያ በአምሓርኛ ክሓቶም አንድ ለስራ ፍቃድ የሚሆን ጽሁፍ ስጠኝ ኢለ ክሓተየ ፍጥነቱ ደግሞ ልገረም ይረየው ኣብ ሓፂር ደቂቃ ወዲ ይሁንላ እሺ እዚ አንድ የስራ ፍቃድ ጽሁፍ የስራ ፍቃድ ደብዳቤ ነው በፈለክ መሰረት ስምና ቀን ትቀይረዋለህ በዚህ መልክዕ እዚ ታያቅሚጥልናኒ ማለት ናይ ስራሕ ፍቃድ ወረቀት በቀሊሉ ዘጋጅልናኒ ማለት ስለዚህ ካብ ሕት እንዳሐርሲ ዝደልናዮ ነገር ዝኾነ ፎርማት ክንሰርሕ ደሊና ዝኾነ ፎርም ክንዳል ደሊና ወይከዓ ዝኾነ ጽሑፍ ክንዳል ደሊና ወይከዓ ኢሜጅ ክሪኤት ክንገብር ደሊና ሲ ነጽግመል ግና ነገር ይውል ላዊ ክኸይድ ከመይገር ከዘጋጅ ከመይገር ከዳሊ ከመይገር ክሰርሕ ኢልና ክንጫናነቕ የብልናይ በቃ ChatGPT ክንጥቀም ንኽእል ኢና ብሓፂሩ AI ክንጥቀም ንኽእል ኢና artificial intelligence ኣብዚ ሰዓት እዚ ኩሉ ነገር ኣብ ሓፂር ሰዓት ኣብ ዝደለናዮ እዋን ወዲኡን ሰሪሑን ብጽፈት ክበና ዝኽእል ስለ ዝኾነ ማለት እዩ ስለዚ ሓንቲ ናይ ስራሕ ፍቃድ ወረቀት ብኣምሓርኛ ኣዘጋጅ ይሁናን እዩ እሺ ነዚኣ ናብ ትግርኛ ትራንስሌት ገበረልና ንወልሕ እዚ ትራንስሌት ኢት ትግርኛ ኢለ ሓቲት እኒኹ እሺ እዚ ናይ የስራ ፍቃድ ደብዳቤ ትርጉም በትግርኛ እዩ ሕዚ ረእይዎ ትግርኛ ያን ያክል ፐርፌክት ይኾነ ይለበለኒ ደብዳቤ ፍቃድ ስራሕ ይኮን ልግቦ ያን ያክል ይቀየረይ ማለት እዩ ካብኡ ዕለት ናብ ካብ እዚ ጽቡቕ ቀይረወሎ ኣነ ዳሽ ብዳሽ ዝርከብ ድርጅት ተቋም ተወካይ ኮይነ حز أوز نيرو توكاي بحالي توكال يو توقع ما يبحالي درجة ملشم
ካብ ዳሽ ክሳብ ዳሽ ደረጃ ወይ ከዓ ምድብ ስራ ንክሰርሕ ፍቃድ ይዋሃብ ዝሮ ቀይር ይሁንንዮ ግን በቃ ናብ ትግርኛ ሙሉእ ብሙሉእ ኣይቀየር ኢሜጅ ክሪኤት ንክገብረልና ወይ ከዓ ጀነሬት ንክገብረልና ሓንቲ ሕቶና ሓደ ተምሃራይ ቦርሱኡ ሓዚሉ ኣብ ኢዱ መጽሓፍ አንጠልጢሉ ዩኒፎርሙ ተኸዲኑ ናብ ቤት ትምህርቲ እንትኸድ ዘርኢ ስእሊ ሃበኒ ኢለ ሓቶ እዩ ሕዚ ይኸው ጀነሬት ይገብረልና ኣሎ ማለት እዩ ሕዚ ይኸው እንታይ ዓይነት ኢሜጅ ከም ዘዳለወልና ረእይዎ ቻት ጂፒቲ ተኣምር እዩ ትሪእዮ ዘለኹም ኣብ ኢዱ መጽሓፍ ሒዙ ቦርሱኡ ተዓጢቑ ናብ ቤት ትምህርቲ ዝኸይድ ከምታ ዝሓዘትና ይሕትት ናብ ቤት ትምህርቲ ዩኒፎርም ተኸዲዱ ቦርሱኡ ሓዚሉ መጽሓፍ ኣብ ኢዳ አንጠልጢሉ ዝኸይድ ተምሃራይ ኣዳሊኻ ሃበና ኢልናዮ በዚ መልክዕ እዚ ኣዳሊ ሂብና ኣሎ ማለት እዩ በዚ ብንየው ዝኸዱ ተምሃሮ እንየው እዚ በዕሎም ፊት ንፊት ገይሩ ሂብና ኣሎ ናይቲ ፎቶ ጥራት ረእይዎ ናይቲ ኤርያ ተሪእናዮ ኩሉ ነገር ብደንብ ገይሩ ኣዳሊ እዩ ዝህብና ስለዚ ሕዚ ንኣብነት እዚ ኢሜጅ እዚ ጀነሬት ገይርልና እንዮ ከመይ ጌርና ዳውንሎድ ንገብር ኣብ ባዕላ ክሊክ ንገብር እሞ ክሊክ ምስ ገበርና ኣብዚኣ እናትና ትሪእዮ ኣለኹም ሴቭ ትብል ናትና እዚኣ ነዚኣ ሴቭ ንብላ ማለት እዩ ሴቭ ክንዳ ከለና ዳውንሎድ ትገብረና እያ ማለት እዩ ይኸው ዳውንሎድ ገይርለይ ኣሎ ሕዚ ኣብ ጋላሪ ኣቲና ንጥቀመሉ ንዝደለና ዓይነት ነገር ንጥቀመሉ ስለዚ ቻት ጂፒቲ ኢሜጅን ጀነሬት ንምግባር የኽእለና ማለት እዩ ብዙሕ ተጠቃሚ ስለ ዘለዎ ግን ንእሽተይ ግዜ ይወስድ እዩ ተፀቢና ዓቕሊ ጌርና ዝደለናዮ ዓይነት ፎቶ ጀነሬት ክገብረልና ይኽእል እዩ ኳሊፋይድ ዝኾኑ ኢሜጃት ማለት እዩ እሺ ቀፂልና ቻት ጂፒቲ ናይ መወዳእታ ሕቶ ክንውስኽ ኢና ንዩቲዩብ ዝኸውን ወይ ከዓ ንቲክቶክ ዝኸውን ዝኾነ ኮንቴንት ዝኸዳልወልና ንሕተትዋ ሓንቲ ሕቶ ናይ ብዛዕባ ኤኣይ ንዩቲዩብ ዝኾነ ስክሪፕት ሃበኒ ኢለ ሓቲተ ኣለኹ ይኸው ኣብ ሓፂር ግዜ ኣዳሊሁኒ ኣሎ እሺ እዚ ንዩቲዩብ ዝስማዕማዕ ብዛዕባ ኤአይ ወይ ከዓ አርቲፊሻል ኢንተለጀንስ ዝዛረብ አጭር እና ማሕበራዊ ስክሪፕት ይል ካብ ሓደ እስካብ 2 ደቂቃ ዝኸውን የዳሊ ይሁንኒ ርእሲ ኤአይ እንታይ እዩ ንውድቀትና እንታይ ይغير አርቲፊሻል ኢንተለጀንስ እንታይ እዩ ንውድቀትና እንታይ ክغير ይኽእል ዝብል ርእሲ ተጠቅምንዮ በዚ መልክዕ እዚ ንዩቲዩብ ዝኸውን ስክሪፕት ኣዳልዩ ብዛዕባ አርቲፊሻል ኢንተለጀንስ ይውና ኣሎ ማለት እዩ ሕዚ እውን ከብቲ ቅድም ኢለ ዝነገርኩም ቻት ጂፒቲ ንትግርኛ ተዘይንጥቀመሉ ይምረፅ ንካልኦት በቃ ብእንግሊዝኛ ክዳሉ እንደልዮ ስክሪፕት ግን ብደንብ ገይረ ክዳሉና ይኽእል እዩ ወይ ከዓ እዚኣ ትራንስሌት ንገረ ላብ እንግሊዝኛ ትራንስሌት ንገረ ሞ ፐርፌክት ገይረ ክእልና እዩ ኦኬ ላብ እንግሊዝኛ ቀይረ ሂብና ኒዮ ታይትል ዋት ኢዝ ኤአይ ሃው ኢዝ ኢት ቼንጂንግ አወር ወርልድ ሄሎ ኤቭሪዋን ቱዴይ ኤአይ ኢዝ ኢን አወር ፎንስ አወር ወርክ ኦር አወር ኤዱኬሽን በት ዋት ኢዝ ኤአይ and what can it really do? Part 1. What is AI? AI means a technology that allows computers to think, learn and make decisions like humans. For example, it is used for voice generation, image creation and text writing. Part 2. AI in our daily life. AI ኣብ ህይወትና ኣብ ዕለታዊ ህይወትና ዘሎ ስለዚ ኖማዓንቲ ቻት ጂፒቲ ብውስን መልክዑ ርኢና ኣለና ምስ ኢንተርፌስ ተፋሊጥና ከምኡ ድማ ሓደ ነገራት ከመይ ጌርና ንዩቲዩብ ዝኸውን ስክሪፕት ንምድላው ከም ንጥቀመሉ ከመይ ጌርና ንትራንስሌሽን ከም ንጥቀመሉ ከመይ ጌርና ኢሜጅ ጀነሬሽን ከም ንገብረሉ ከምኡ ከዓ ቻት ጂፒቲ ከመይ ጌርና ክንጥቀመሉ ከም ንኽእል ወይ ከዓ ኤአይ ከመይ ጌርና ክንጥቀመሉ ከም ዝኽእል ሓደ ሓበሬታታት ክንረክብ ክኢልና ኣለና እዚ ቪድዮ ፈቲኹሞ ከም ትኾኑ ተስፋ ይገብር ይጠቕሞም እትልዎ መሓዝትኩምን ኣዕረኽትኩምን ድማ ላይክ ሼር ብምግባር ክባፅሕ ግበሩ ሰብስክራይብ ብምግባር ድማ ቤተሰብ እዚ ቻናል ኮኑ ኣብ ቀጻሊ ብኻሊእ ቪድዮ ክሳብ ንራኸብ ድሓን ቀንዩ